ሰላም ሰላም ዝኸበርኩም ተኸታተልቲ ስቶሪ ፕሮዳክሽን፣ እምበኣር ሎማዓንቲ ከዓኒ ሓንቲ ንገለ ክፋላት ትኸይድ ተኸታታሊት ልቢ ወለድ ዛንታ ብጸሓፊ ሳህለ ሚካኤል ዝተጻሕፈት ክነቕርበልኩም ኢና። ኣብዚ ቻነል ከም ኩሉ ግዜ ሓደሽቲ እንተኾንኩም ሳብስክራይብ ክትገብሩ፣ ነባራት እንተኾንኩም ድማ ላይክ ክትብልዎ፣ ሸር ክትብልዎ፣ ሕቶ፣ ርእይቶ፣ ነቐፌታ፣ ናእዳ፣ ምትብባዕ ተሃሊኩም ከዓኒ ኣብ ቦታ ኮመንት ክትገድፉልና ብልቢ እንዳተማሕጸና፣ ሎማዓንቲ ምንኣስን ምዕባይን ትብል ትግርኛ ልቢ ወለድ ዛንታ ናባኹም ክነብላ ኢና። ቀዳማይ ክፋል፣ ሰናይ ምክትታል። ዕምበባ ውቅብቲ ጽጌረዳ፣ ጸሓይ ወጋሕታ ተስፋ ቤታ፣ ኣብ ዕምበባ ውጺ ድመቒ። ደጋጊምኪ ድመቒ ከም ሓቂ። ምንኣስን ምዕባይን ቀዳማይ ክፋል። ሊያ ማለት ምዕባይ ሓፍቲ ራሄል እያ። ንዓይ ድማ ናይ ቀደም መማህርተይ። ምስ ሊያ ኣብ ሃይስኩል እናሃለና ጥቡቕ ምሕዝነታዊ ርክብ ነይሩና። ሊያ ምንም እኳ ጓል ክቡራት ትኹን፣ ግን ጽቡቕ ዝውረየላ እድብቲ ትበሃል ዓይነት ጓል ኣይነበረትን። ካብ ምስ ብዙሓት ተምሃሮ ምብዕላግ ዝተላዕለ ዩዝ ኤንድ ስሮው ዝብል ሳጓ ነይርዋ። ኣይረኣኹን፣ ግን ኣብ ቤት ትምህርትና፣ ኣብ ሽቓቕ ቤት ትምህርቲ ከይተረፈ እናባዕለገት ዝተቐድሐ ተንቀሳቓሲ ምስሊ ከም ዘለዋ ይውረየላ ነይሩ። ንዓይ ንመሓዛኣ ከይተረፈ ንኹሎም ደቂ ክፍላ ናይ ምጥዓም መደብ ኣለኒ ኢላ ህቀናኣ ትገልጸለይ ነይራ። ምሳይ ፈጺሙ ከም ዘይከውን ስለ ዘጠንቀቕኩዋ፣ "ፋራ፣ ቀሪካ ይተርፍ" ኢላ ሓሊፋትኒ ትኸይድ ነይራ። ሕዚ ኮይነ እንትሓስቦ ዝገርመኒ ድማ፣ ኣብ ክንዲ ንሳ ትሓፍር፣ እቶም ምስኣ ዝባዕለጉ ኣወዳት ንዓኣ እንትርእዩ ርእሶም ይደፍኡ፣ ይሽቑረሩ ምንባሮም እዩ። ሊያ ምንም እኳ ትምህርቲ ዝኣትዎ ዓይነት ሰብ ኣይትኹን፣ ከተረድእኒ እናበለት ንዓይ ናብ ጽቡቕ ገዝኦም ትወስደኒ ነይራ። ናይ 12 ክፍሊ ማትሪክ ክንፍተን እንክንቀርብ ብጽቡቕ ናብ ገዝኦም ይጋበዝ ነይረ። እምበኣር ብናይ ራሄል መብረቓዊ ፍቕሪ ዝተወቃዕኩሉ ንፈለማ ግዜ ኣፋፈት ገዝኦም እንትረግጽ እዩ ነይሩ። ኣብ ናይ ሊያ መደቀሲ ክፍሊ ኣብ ሳሎን ኮይንና ንሊያ እንተረድኣ፣ ራሄል ሻሂ ሒዛትልና ትመጽእ። ሰሪቕና ክንረኣአ ንራኸብ እሞ ኣዒንትና ንህድመን ነይርና። ንራሄል ካብ ዝሪኣ ንድሓር ናይ ህይወተይ ሓደ ኣካል ሕልመይ ገበርክዋ። በርቲዐ ትምህርተይ ወዲኤ ጽቡቕ ናብራ ክነብር እዩ ዝብል ሕልሚ ጥራይ ዝነበረኒ ወዲ፣ ንራሄል ምምርዓው ዝብል ወሰኽኩሉ። ምንም እኳ ክቡራትን ምኩሓትን ወለዳ ምሳይ ከም ናቶም ኣገላልጻ ወዲ ዓዃይ ጓሎም ክትዋሰብ ዘይፈቕዱ ምዃኖም እንተፈለጥኩ፣ ግን ራሄል ሰበይተይ ከም ትኸውን ርግጸኛ ኮይነ ይሓልሞ ነበርኩ። ናይ 12 ክፍሊ ፈተና ወሲድና፣ ወዮ ናይ ሕብረተሰባዊ ሳይንስ፣ ሶሻል ሳይንስ ተመሃሮ ኮይንና እምበር፣ ናተይ ናይ ማትሪክ ነጥቢ ሜዲሲን ዘእቱ ልዑል ነጥቢ፣ ናይ ሊያ ድማ ወዮ ጓል ርኹባት ሕንቅቕቲ ኮይና እምበር፣ ናብ ገዛኣ እኳ ተቢዓ ዘየእቱ ነጥቢ ኣውጺእና ጉዕዞ ህይወትና ተፈላለየ። ቀልጢፈ ስራሕ ክሕዝ ስለ ዝደለኹ፣ ስነ ሕጊ ናይ ምጽናዕ ባህጊ ቀቲለ፣ ሕርያይ ኣካውንታንቲንግ ገይረ፣ ድሕሪ 3 ዓመት ብመዓርግ ተመረቕኩ። ኣብዚ ኩሉ ራሄል ናይ ሕልሚ ሰበይተይ ዘይኮነትሲ፣ ከም ናይ ጋህዲ ሰበይተይ ገይረ፣ ካብ ጾታዊ ዝምድና ቁጡብን ዕቁብን ኮይነ ይኸይድ ነይረ። ምስ ሊያ ብስልኪ ኮነ ብኣካል ተራኺብና ኣይንፈልጥን። ብዛዕባ ራሄል ኩነታታ ግን ብደገ ደገ ካብ ምጥያቕ ሰኒፈ ኣይፈልጥን። ኣምላኽ ይመስገን፣ ከም ሓሳብ ልበይ ኮይኑ፣ ሰነ ዝተመረቕኩ ንመስከረም እየ ኣብ ሓደ ባንኪ ስራሕ ጀሚረ። ናብ ራሄል ይቐርብ ከም ዘለኹ እናሓሰብኩ ድማ ብጣዕሚ ሕጎስ ነይረ። ኣብ ባንኪ ምስራሕ ካብ ዝጅምር ድሕሪ ሓደ ዓመት ምስ ሓደ መሳርሕተይ ሻሂ ቡን እናበልና ከለና፣ ከም ቀልዲ ናይ ሓደ በዓል ሃፍቲ ኦዲተር ኮይኑ ይሰርሕ ምንባሩን ካብ ቀጻሊ ሰሙን ንዓይ ከረክበኒ ከም ዝደልን ፍቓደይ ይሓተኒ። ምንም እኳ ካብ ባንኪ ብተወሳኺ ብዙሓት ዝተደራረቡ ዕማማት እንተነበሩኒ፣ ዕላማይ ከየዕረፍካ ጽዒርካ ሃፍቲ ምኽዕባት ስለ ዝኾነ፣ መልሰይ እሺ እዩ ነይሩ። ቀጻሊ ሰሙን ምስቶም በዓል ሃፍቲ ከፋልጠኒ እውን ክንራኸብ ናብ ገዛኦም ንኸይድ። እቲ ዓቢ ገዛ ቀደም ዝፈልጦ ናይ እንዳ ሊያን ራሄልን ገዛ እዩ ነይሩ። እቶም በዓል ሃፍቲ ዝበሃሉ ዘለዉ ኣቦኣና ምዃኖም እዩ። ጌና ናብቲ ገዛ ከይኣተኹ ድማ ተርባጸይ ዛይዱ፣ ልበይ ብዕጽፊ ክትወቅዕ ጀመረት። ምስ ኣቦ ራሄል ኣብ ሳሎን፣ እቲ ናይ ሳሎን ኣቑሑት ተቐያይሮም እዮም። ኮፍ ኢልና ወግዒ እንተጀመርና እኳ ቀልበይ ምስኦም ኣይነበረን። ከም ቀደም ራሄል ሻሂ ሒዛ ክትመጽእ ይህንቀው። ግን ብኣንጻሩ ሰራሕተኛታት ገዛ ሻሂ ሒዛትልና መጸት። ኣቦ ራሄል ነቲ መሳርሕተይ ክሳብ ሕዚ ተኣሚኑ ስለ ዝሰርሐሎም እናመስገንዎ፣ ንሱ ድማ ንዓይ ልዕሊኡ ከም ዝፈትውንን ከም ዝኣምኑንን ርግጸኛ ኮይኑ ቃል ይህቦም ነይሩ። ኣብዚ ኩሉ ኣነ ዕዝም ምስ በልኩ'የ፣ "ራሄል ጓልኩም ኣበይ ኣላ?" ኢልካ ሕቶታት ሕተቶም ይመጸኒ። ብዝኾነ ናይ ሽዑ ርክብና ንቐጻሊ ሰሙን ቆጸራ ብምሓዝ ተወዲኡ እዩ። ቀጻሊ ሰሙን ናብቲ ዓቢ ገዛ ተመሊሰ መጺኤ። ካንሸሎ ተኸፊቱ እንትኣቱ፣ ኣብቲ ርግዓት ዝድባቡ ሰፊሕ በዓል መናፈሻ መረባ ራሄል ኣብ ብራንዳ ኮፍ ኢላ ረኣኽዋ። ብልክዕ ብጣዕሚ እያ ተቐይራ፣ ግን ኣይጋገኽዋን። ኣብ ቅድሚታ ዓባይ ኳልኩሌተር ምስ ወረቓቕቲ ዝመልአ ጠረጴዛ ኣሎ። ጻዕዳ መነጸር ገይራ ወረቓቕቲ ትገናጽል። ተወርዊረ ከይደ ሓቒፈ ክስዕማ ደለኹ፣ ግን ኣገባብ ዘለዎ ስለ ዘይመሰለኒ፣ ምንም ከም ዘይተሰምዐኒ ኩሉ ንውሽጠይ ገይረ ናብ ዓብዪ ገዛ በሪ ክኣቱ ኣምራሕኹ። ራሄል ቅንዕ ኢላ ምስ ረኣየትኒ በርደግ ኢላ ኣብ ኢዳ ዝነበረ ወረቐት ሰንደወቶ። ሰንቢዳ ኢለ ክኣምን ኣይከኣልኩን። ስቕ ኢለ ስጉምተይ ቀጺለ ናብቲ ዓብዪ ገዛ ክኣቱ እንትብል፣ "መን ሽምካ? መን ሽምካ?" ኢላ ጸዊዓ ደው ኣበለትኒ። ናብኣ መናዕ እንትብል ወርቂ ብራስሌት ዝኣሰረ ኢዳ ሓፍ ኣቢላ ብነዋሕ ተጻብዕታ ናብኣ ክመጽእ ጸውዐተትኒ። ኣብ ኣጻብዕታ ቀለበት ኣይነበረን። ካብቲ በሪ ንጎኒ ርሕቕ ኢላ እያ ዘላ። ካናቴራ ምስ ቁምጣ ስረ ገይራ ቀዛሕታኣ ከም ዘለዎ እዩ። ሚኪኤለ ምዃነይ ንምንታይ ዘይፈለጠትኒ? ኣብ 4 ዓመት ውሽጢ ረሲዓትኒ ማለት ድዩ? ኢለ ሓሲበ ብውሽጠይ እናሓረቕኩ፣ ትረግታ ልበይ ብሓይሊ እናወቕዐ ቀሪበ፣ "ሚኪኤለ እበሃል" ኢለ ኢደ ሰደድኩላ። ራሄል ኢደይ ምስ ጨበጠት፣ "ኦ ሚኪኤለ፣ ኣቦይ ኦዲተርና ምዃንካ ሓቢርኒ ኣሎ። ይቕረታ ብሽምካ ስለ ዘይጸዋዕኩኻ። ድሕሪ ሕዚ ርክብካ ምሳይ ክኸውን። ራሄል ይበሃል፣ ንእሽተይ ጓሎም እየ" በለት። ርግኣታ ምስ ንውሓት ግዜ ኣይተቐየረን። "ስለ ዝተፋለጥኩኽን ምሳኺ ስለ ዝሰርሕን ሕጉስ እየ ራሄል" ኢለ ኮፍ ክብለሉ ኣብ ዘመልከተትኒ ፊት ንፊት ዝርከብ ወንበር ተቐመጥኩ። ራሄል ኮፍ ከይበለት፣ "እንታይ ከምጸልካ?" ኢላ ሓተተትኒ። ምንም ከም ዘይወስድ ገሊጸላ፣ ናብቲ ወንበር ናብ ጎነይ ኣምጺኣ ኮፍ ምስ በለት ብቐጥታ ናብ ስራሕ ኣተና። ግን ሓሳበይ ብዛዕባኣ ኮይኑ ምስ ቀልበይ ኮይነ ክሰርሕ ኣይከኣልኩን። 4 ዓመት ብዙሕ እዩ ማለት ድዩ? ራሄል ብኣካል ጥራይ ዘይኮነት ኣተሓሳስባ እውን ዓብያ ኣላ። ንምንታይ ግን ጋግያትኒ? ሕዚ ከመይ ገይረ እየ ሰበይተይ ክገብራ? ኢለ ሓሲበ። ግን ፈለማ ሚኪኤለ እቲ ቀደም ምስ ሊያ ሓፍታ ገዛኦም ዝመጽእ ዝነበርኩ ምዃነይ ከፍልጣ ከም ዘለኒ ሓሰብኩ። ምስ ራሄል ጎኒ ንጎኒ ኮፍ ኢልና ውሱናት ወረቓቕቲ ረኣና። ናብ ካልእ ክንሰግር ኣብ ዝነበረ ጋግ፣ "ሊያ ከመይ ኣላ?" ኢለ ሕቶ ኣልዓልኩላ። ሚኪኤለ ምዃነይ ንኽትፈልጠኒ ብጉርሐይ ዝገበርክዎ ሽጣራ እዩ። "ሊያ ሓፍተይ ደሓን እያ። ትፋለጡ ግዲ?" በለት ራሄል ወረቐት እናረኣየት ነቲ ወግዒ ተገዳስነት ብዘይብሉ ላዛ። ዓቕለይ ተጸንቂቑ ብራስሌት ኣብ ዘይብሉ ክሳድ ኢዳ ጭብጥ ኣቢለ፣ "ራሄል፣ ሚኪኤለ እቲ ምስ ራሄል ሓፍትኺ ገዛኹም ዝመጽእ ዝነበርኩ እየ። ንምንታይ ረሲዕኽኒ?" ካብ ቁጽጽረይ ወጻኢ ኮይኑ ቁጥዕ ኢለ ተዛረብክዋ። ራሄል ኣብ ኣጻብዕታ ዝነበረ ብርዒ ከም ደርብይ ኣቢላ፣ "ንስኻኸ ንምንታይ ረሲዕኻኒ?" በለት። "ኣነ ጌና ኣብ ካንሸሎ ኮይነ ምስ ረኣኹኺ እየ ኣለልየኪ። ግን መን ሽምካ እንትብልኒ ረሲዓትኒ እያ ኢለ ስቕ ኢለኪ እምበር ኣይረሳዕኩኽን" ኢለ ኣብራህኩላ። "ኣነ እውን ጌና ምስ ረኣኹኻ ኣለልየካ እየ። ተሓጒሰ ድማ። ግን ስቕ ኢልካኒ እንትሓልፍ ሓሪቐ መን ሽምካ ኢለካ" ኢላ ንሳ እውን ብጊዳ ኣብርሀትለይ። "ራሄለይ፣ ብሓቂ ስለ ዝረኣኽንስ ተሓጒስኪ ኢኺ?" በልኩ ጌና ስለ ዝፈለጠትኒ ጥራሕ ከምዚ ኣካላተይ ፍስስ ዝበለ፣ ሰበይተይ ንምዃን ፍቓደኛ እንትኸውን እንታይ ከም ዝኸውን ክሓስብ ኣይከኣልኩን። ከም ሕፍር ኢላ፣ "ሕዚ ስቕ ኢልና ስራሕና ንግበር ሚኪ። ካብ ኢደይ ፈንዎ፣ ኣሕሚምካኒ እኮ" በለትኒ። "ይቕረታ" ኢለ ዝሓዝክዎ ኢዳ እንትሰዶ በቲ ሓደ ኢዳ ገይራ ደረዘቶ። ብሓቂ እውን ከይተፈለጠና ኣጽኒዐ ሒዘያ ጸኒሐ። ናብ ጻዕዳ ዘበለ ቆርበታ ደም ሰሪቡ እዩ። "ራሄል፣ እዚ ስራሕ እኮ ኣብ ሓንቲ ጸሓይ ዝውዳእ ኣይኮነን። በይዛኺ ንሎሚ ይእኸለና እሞ ደገ ወጺእና ሻሂ ቡና እናበልና ክንዕልል ፍቓድኪ ይኹን። ራሄል፣ ብዙሕ ዘዕልለክን ዝዛረበክን ኣለኒ" ኢለ ለመንክዋ። "ኣነ እውን እኮ ከዕልለካ ይደሊ እየ ሚኪ፣ ግን" "ግን ኣይትበሊ ራሄል።" እቲ ወረቐት ተብተብ ኢለ ኣኻኺበ። "ደሓን፣ እቲ ኦዲተር ኣብዚ ስለ ዘይምቹእ ደገ ሻሂ ቡና እናበልና ክንሰርሕ ኸይድና፣ ወይ ካልእ ኢልኪ ተመኽኒ" በልክዋ። "ሚኪ፣ ካብዚ ቀጽሪ ወጽየ ምስ ወዲ ሻሂ ቡን ክብል ዘይሕሰብ እዩ። እኳ ደኣስ ናብቲ መናፈሻ ንኹን እሞ ከም ንሰርሕ ዘለና መሲልና ንዕልል" በለትኒ ስግር ናብ ዘሎ መጠነኛ መናፈሻ እናመልከተት። ብሓሳባ ተሰማሚዐ፣ ኣነ ወረቓቕቲ፣ ንሳ ኳልኩሌተር ሒዝና ናብቲ መናፈሻ ኸይድና ኮፍ በልና። ካብ ክልቴና ዝተዛረበ ኣይነበረን። ዓንተቦ ግንፍል ግንፍል ዘብለኒ ግዝያዊ ድፍረተይ ተኒኑ። እንታይ ኢለ ዘረባ ከም ዝጅምረላ፣ ብምንታይ ቃላት እቲ ኣብ ልዕሊኣ ዘለኒ ንዓመታት ዝተኣጀለ ፍቕረይ ይገልጸላ ግን ግብ በለኒ። እሺ እቲ ምዝራብ ይትረፍ። ዓይና ክሪኣ ፈሪሐ፣ ርእሰይ ደፊኤ ብሓሳብ ሸለው በልኩ። "ብጣዕሚ ተቐይርካ፣ ርጉድጉድ ኢልካ። ናብራ ዝተመችእካ ኢኻ ትመስል ሚኪ" ኢላ ራሄል ዘረባ ጀመረት። "ንስኺ እውን?" ዘረባይ ኣንጠልጢለ ገደፍክዎ። "ኣነ እውን እንታይ፣ ምልክዕትን እኽልትን ጓል ኮንኪ" ክብላ እየ ሓሲበ ነይረ። ግን ዘረባይ ቃሕ ዝብላ ኣይመሰለንን፣ ገዲፈዮ። ብዙሕ ክዛረብ ይሓስብ፣ ኩሉ ቄር ዝብላ እናመሰለኒ ገድፎ። እንታይ ደኣ እዩ እሞ ባህ ዝብላ ይብል ከኣ ብውሽጠይ። "ሚኪ፣ ስቕ እኮ ኣብዚሕኻ። ብዙሕ ዝዛረበኪ ኣለኒ ዲኻ ኢልካስ፣ ሓቢርና ስቕ ንበል ኢኻ ኢልካ። ድንግርግር እኮ ኢልኒ" ኢላ ራሄል ክምስ እናበለት ብንፋስ ናብ ገጻ ዝመጽእ ዝነበረ ጸጉራ ኣስተኻኸለት። ናይ ውሽጠይ ሓሳብ ንምግላጽ ሎሚ እንድሕር ዘይደፊረ፣ ጽባሕ ድሕሪ ጽባሕ ክብል ዝገደደ ከም ዝረኹመሽ እንትሓስብ ክገልጸላ ወሰንኩ። "ራሄላ" ኢለ ጀሚረ ንፈለማ ግዜ። ቅድሚ 4 ዓመት ምስ ረኣኽዋ ኣካል ህይወተይ ከም ዝኾነትን ካብ ዙርያኣ ንደሓር ዘሎ ህይወተይ ብዛዕባኣ ጥራሕ ክሓስብ፣ ምስኣ ንምንባር ብቑዕ ክገብረኒ ዝኽእል ሃፍቲ ከዋህልል ከም ዘሕለፍክዎ ገለጽኩላ። "ንምንታይ እዚ ኩሉ ንዓይ? ካብ ካልእ ጓል ብምንታይ ይፍለ?" በለትኒ ራሄል። "ራሄል፣ ኣይፈልጥን። ፍቕሪ ይኹን ድልየት ይኹን ንዓኺ ዘለኒ ስምዒት ኣይፈልጦን። ደስ ዝብለኪ ሽም ሃብዮ። ግን ራሄል፣ ንስኺ ንዓይ ከምቲ ንኣዳም ዝተፈጥረት ሄዋን እንኮ ኢኺ። ብዘይካ ንስኺ ንዓይ ዝተፈጥረት ጓል የላን። ስለዚ እየ 4 ዓመት ኣብ ውሽጠይ ኣጽኒሐኪ" ኢለ ካብ ኮፍ ዝበልኩሉ ተሳእኹ። ካብኡ ከኣኒ በቲ ብ 4 ዓመት ገይረዮ ዝብለኪ ዘለኹ ቀሊል ተግባር ኣይትገረሚ። ብሕጂ ንስኺ ናተይ ንምግባር ወላ ሓደ ዝኽልክለኒ ሓይሊ ኣይክህሉን እዩ። ግደፍዮ እሞ ስድራኺ፣ ወላ ንስኺ ንባዕልኺ እኳስ ክትክልክልኒ ኣይትኽእልን ኢኺ። ምኽንያቱ ፈጣሪ ንዓይ ኢሉ ከም ዝፈጠረኪ ስለ ዝኣምን። እዚ እምነት ሒዘ እየ ኸኣ 4 ምሉእ ዓመት ተጓዒዘ። እዚ እምነት እየ እቲ ዝብህጋ ዕለት በጺሓ ሕጂ ንዓኺ ብድፍረት ዝዛረበኪ ዘለኹ። እዚ ዘይቕየር እምነት ሒዘ ንስኺ ናተይ ከም ትኾኒ ንሰምታ እኳ ተጠራጢረ ኣይፈልጥን እንትብለኪ፣ ራሄል እመንኒ ኢለ ዘረባይ እንትውድእ፣ ቀይሕ ገጸይ ብረሃጽ ተሓጺቡ እዩ። ስምዒተይ ምቁጽጻር ኣቢኒ ብጣዕሚ ዝነደርኩ መስለኒ። ኣብቲ ዓቢ ካንሸሎ ኮፍ ዝበለ ጎበዝ ዘብዐኛ፣ "ራሄል፣ ጸገም ኣሎ ድዩ?" በለ መዓዶ ኮይኑ በትሩ ወስወስ እናበለ። "ኣይ፣ ምንም የለን" ኢላ ራሄል ምስ መለሰትሉ፣ ኢደይ ሒዛ ንዓቐብ እናርኣየትኒ፣ "እስኪ ኮፍ በል ሚከይ" በለት ብርግኣት። ካብ ድሕሪት ጁባይ ሶፍት ኣውጺኤ ናይ ግንባረይ ረሃጽ እናድረቕኩ ኮፍ ኢለ። "ብጣዕሚ ይቕረታ ራሄል፣ ስምዒታዊ ኮይነ ዓውዓው ኢለ ምሽ?" በልኩ። "ደሓን ይርድእኒ ሚከይ፣ ግን ኣብ ዝሓለፈ 4 ዓመት ንበይንኻ ዝተጓዓዝካ ይምሰልካ። ናተይ እውን ስማዕ። ገዛና እንትመጽእ ከለኻ ሓንቲ መዓልቲ ወላ ናይ ሓንቲ ቃል ምልልስ እኳ ኣይገበርናን። ግን ብዙሕ ዝበልካኒ፣ ብዙሕ ዝበልኩኻ መስል፣ ካብ ዝኽረይ ኣውጺኤካ ኣይፈልጥን ሚኪ። ካብ ዓመት ናብ ዓመት ጓል እናኾንኩ እንትመጽእ፣ ኣብ መስትያት ደው ኢለ ምሉእ ምስለይ እንትርኢ፣ ናይቲ ናይ ፈለማ ፍቕረይ፣ ናይቲ ናይ ሕልመይ ወዲ፣ ናይቲ ኣምላኽ ንዓይ ዝፈጠሮ ልዑል ልበይ ምስላ ሓቢሩ ብጎነይ ደው ኢሉ ይረኣየኒ። ክንደይ ግዜ እየ ንልያ ሓፍተይ ብዛዕባኻ ክሓታ ኢለ እቲ ትምልሰለይ ሕማቕ መልሲ ሓሲበ ዝገደፍክዎ። ክንደይ ሻዕ እየ ልያ ብደገ እንትመጽእ ምሳኣ ሓቢሩ ቅልቅል ዝብል ዝነበረ ጽቡቕ ወዲ ቅልቅል ዝበለ እናመሰለኒ ፈረቕ ዝበልኩ። ልዑለይ ኣብ መወዳእታ ሕልመይ ስሒቡ ናብ በረይ ኣምጺእካ። ድሕሪ ሕጂ በሪ በሪ እናቋመትኩ ፈረቕ ምባል ኣብቂዑ እዩ። ንሱ እቲ ልዑለይ መዓልቱ ሓልዩ መጺኡ እሞ ንስኻ ናተይ ኣነ ናትካ ንኽንከውን ዝኽልክለኒ ሓይሊ የለን። ከም ዝበልካዮ ኣነ ዋላ ስድራይ ነዚ ፍቕሪ ክኽልክልዎ ኣይክእሉን። ኣታ እሙን ዓቃልን ኣፍቃሪ፣ ኣፍቃሪትካ እንሀኹ ትብለካ ኢላ ሓደ ኢዳ እንትሰድለይ ተቐቢለ ኣጥብቕ ኣቢለ ሰዓምክዋ። ኢዳ ከይሰደድኩ ድማ፣ ኣቲ ራሄለይ፣ ቃላትኪ ክንደይ ምቁር እዮም። ተመስገን ኣምላኽ፣ ኩሉ ከም እምነተይ ክኸውን ፍቓድካ ስለ ዝኾነ ኢለ ኢዳ ስዒመ ሰደድክዋ። ብድሕሪ እዚ ዕለትን ሰዓትን ስራሕን ዕማምን ኣብ ቀጽሪ ዘሎ ኩሉ ረሲዕና፣ ከምቲ ብሕልመይ እናረኣኹ ሓሴት ዝገብሮ ነበርኩ። ልክዕ ዓይኒ ንዓይኒ እናተጠማመትና ብዙሕ ክነዕልል ጀመርና። ኣብ ዝሓለፈ ዓመታት ብሕልምና ንገብሮ ነበርና እንክንገላለጽ ዳርጋ ተመሳሳልቲ ተግባራት ምዃኖም ኣገረመለይ። ክሳብ ሕዚ ኣይወዳእኹምን ዝብል ጠንካራ ድምጺ እንትሰምዕ፣ ኣዒንተይ ካብ ኣዒንቲ ራሄል መሊሰ እቲ ዘብዐኛ በትሪ ሒዙ ረኣኽዎ። ኣሻቢቱ እንድዒ ከዋኽብቲ ዘይብሉ ሰማይ ጸላም ተኸዲኑ፣ እቲ ቀጽሪ ብመብራህቲ ደሚቑ ኣሎ። ፍቕሪ ኣይወዳእናን በልኩ ሞሊቑኒ። እንታይ? በለ እቲ ዘብዐኛ። ራሄል ከም ስሕቕ ኢላ፣ ስቕ ኢሉ እዩ፣ እዚ ግደፎ፣ ረስዓዮ። ኣቦይ ጸዊዑና ድዩ? በለት። እወ፣ ድራር ይጽበዩኹም ኣለዉ። ንዕኡ እውን ሒዝክዮ ምጺ ተባሂልኪ፣ ኢሉ እቲ ዘብዐኛ ብዓይኑ ገላቢጡ ከደ። እንትሪኦ ከለኹ ኩሉ ነገረይ ቃሕ ዝበሎ ይመስልን። በዛ በትሪ ገይሩ ወቒዑ ክድርብየኒ ዝጸልእ ኣይመስልን። ኣብቲ ዓቢ ሳሎን፣ ኣብቲ ነዊሕ በብሜትሮ ተረሓሒቖም ሰለስተ ቀንደል ዘለዉ ጠረጴዛ መኣዲ ምስ ብዙሓት ሰባት፣ ዘመድ ኣዝማድ፣ ብክልተ ሰራሕተኛታት ገዛ እናተሳሰና ድራር ንበልዕ። ራሄል ፊት ንፊተይ ኮይና ብዓይኒ እናዕለልና ቅልጭልጭል ትብለለይ ኣላ። ሕጉስቲ ኮይና ስለ ዝረኣኽዋ ጥራሕ ሕጉስ ኮንኩ። ዕምበባ ውቅብቲ ጽጌረዳ፣ ጸሓይ ወጋሕታ ተስፋ ቤታ፣ ኣብ ምሉእ ዕምበባ ውጺ ድመቒ። ደጋጊምኪ ድመቒ ከም ሓቂ።